ዕለት 19 እቲ መጥቃዕቲ ተጀሚሩ። ኣብዚ ክስታይ እውን ኣለካ ኣሰላልፋ ቅድሚኡ፣ ቅድሚ እቲ ዝነበረ ኣብኡ ዝነበረ ሓይሊ ናህና እንታይ ይመስል፣ ናይ ጸላኢ ሓይሊ እንታይ ይመስል፣ ኣሰላልፋና በጽዋር ይኹን ብብዝሒ ሰራዊት ኣብኣ ጥቕስ ኣቢልና ናብታ መጥቃዕትና ክንኣቱ። እወ፣ ሕራይ። ሓደ እቲ ናህናን ናይ ደርግን ካብቲ ዶኩመንት ናህና ዝወሰድናዮ ዝያዳ ክጎልሓልና ወይ ክበርሃልና ኢልና ስታይድ ገበርናዮ። ሕጂ ናይ ደርግ ታንክታት፣ ቁጽሪ ታንክታት 60 ነይሩ። 60፣ 130 ሚሊሜተር 20 ነይርዎ። 122 60 ነይሩ። BM 21፣ 24 ክልቲኡ ተደሚሩ 45 BM ነይርዎ። እዚአን እተን ዓበይቲ ማለት ኣጽዋር ኣብ ስታይ ዘሎ። እቲ ካልእ ፈኮስ ብረት እዩ። ማሽንጋን ይኹን ካልእ ካልእ ገዲፍካ እተን ከበድቲ ዝበሃላ እዚአን እየን ነይረን። ናህና ብወገንና ነበራ ታንክታት 45። ምስ ናይ ደርግ ክወዳደር ከሎ 60 ናይ ደርግ፣ ናህና ኸዓ 45 እዩ። 130 ናቱ 20 እዩ፣ ናህና 12 እዩ። ኣብ 122 40 ናህና፣ ናቱ 60 እዩ። ስለዚ እቲ BM ከዓኒ ናህና ተደሚሩ 21 እዩ፣ ተደሚሩ ናቱ 45 እዩ። ስለዚ ብኩሉ ጸብለልትነት ነይሩ በጽዋር። ኣብ ሰራዊት? ኣብ ሰራዊት ተመጺና ብድምር እንከላይ እቲ ምልሻ ወሲካ ናቱ ናይ ትግራይን ናይ ናህናዊን ዝነበሩ ማለት ናይ ኤርትራውያን ምልሻ ወሲካ 32 ብሪገዳት ነይረን። ብሪገዳት። ስለምንታይ ብብሪገዳት መሪጸ ኣነ? ምኽንያቱ ሓደ ክፍለ ሰራዊት ናቱ ወይ ክፍለ ጦር ኣርባዕተ ብሪገዳት እዩ። ናህና ሰለስተ እዩ። ሕጂ ብኸምኡ ስታይ ክትብሎ ከለኻ 32 ብሪገዳት እዮም ናቱ። ብዝርዝር እውን ከምኡ እዩ እሱ ኣቕሪብዎ ዘሎ ኣብቲ ናቶም። 15 ኸዓ ናህና። 15 ብሪገዳት። ስለዚ ፍርቂ እዩ። ፍርቂ እዩ። ሕጂ ቅድሚ ሕጂ እውን ንጠቕሶ ነርና ኢና። ከተጥቅዕ እንድሕር ኮንካ ሰለስተ ዕጽፊ ክህልወካ ኣለዎ። ሰለስተ ዕጽፊ። ናህና ግን ሕጂ ፍርቂ ናይ ጸላኢ እዩ። ዋላ በጽዋር ይኹን ዋላ ብስታይ ይኹን ሲ በጽዋር ሕራይ ቁሩብ ፍልልያት ህልዎ ኸውን። ሰለስተ ዕጽፊ ኣይኮነን፣ ክልተ ዕጽፊ ኣይኮነን። ክልተ ዕጽፊ ክኸውን ይኽእል እዩ ኣብ መብዛሕትኡ። ኣብ ሰራዊት ተመጺኻ ግን ትሕቲ ፍርቂ ናቱ ኢና። ትሕቲ ፍርቂ። እወ። ከነጥቅዕ እንድሕር ኮይንና፣ ከምዚ መደብ ናህና ዘሎ ክንወቕዖ ንደሊ ሸቶ ግን ሰለስተ ዕጽፊ ክህልወና ነይርዎ። ከባቢ 70 ክህልወና ነይርዎ። 70 ብሪጌዳት። ብፍርቂ ኢና ክንገጥም ጀሚርና ማለት እዩ። ስለዚ እዚ ነይሩ ይብልዎም። ግን ኣብ መንገዲ እውን ካብ ተስፋ ምቑራጽ፣ ካብ ገለመታት እውን ርእሰ ቅትለት ዝፈጸሙ ነይሮም። ብብዝሒ፣ ብብዝሒ። ኣለዎ። ሕጂ ብሓፈሽኡ ክንርኢ ከለና ካብዚ 130,000፣ 21,000 ብመረብ ዕጥቆም ኣራጊፎም ዝኸዱ፣ ብመን ሽሙ ኸዓ 80,000 ብተሰነይ፣ ብባረንቱ ገሮም፣ ተሰነይ ገሮም ሱዳን ዝኣተዉ ማለት እዩ፣ ኣብ ጎረባብቲ ሃገር ማለት እዩ። ስለዚ እዚ ክልቲኡ ጥራይሲ 100,000 ማለት እዩ። እወ። 101,000 ማለት እዩ። ካልኦት ኣብ ኣስመራ ተማሪኾም ዝተረፉ ውጉኣት ኣለዎም። ምስ ውጉኣቶም፣ ምስ ዘይተወግኡን 16,000፣ እዚኣቶም ከዓ 13,000 ከዓ ምዉታት ማለት እዩ። እወ። ምዉታትን ስታይንሲ ኣብ ኣስመራ ጥራይሲ ዳርጋ 29,000፣ ኣብ 30,000 ዝጸጋጋዕ ከባቢ ማለት እዩ። ነይሩ። እወ። ሕጂ እቶም ውጉኣት ከመይ ጌርና ከም ዝሓዝናዮም ዳሕራይ ንዛረበሉ ማለት እዩ። ኦይ። ሕጂ ጽቡቕ ኣለና። ናይ ኣስመራ ምስ ኣተና ማለት እዩ፣ ድሕሪኡ ስታይ ንገብረሉ። እወ። ኣስመራ ኣተና ኣለና። እወ። ካብቲ ኣንእሽተይ ከይሰገርናያ ከይንሓልፍ። ሕጂ ናይ መን ሽሙ ናይ ዓሰብ፣ ድሕሪኡ እቲ ህድማን እንዲኻ ሒዝካ ዘለኻ። እወ። ናይ ዓሰብ እውን ሓንሳብ እቲ ግንባር ምስ ፈረሰ፣ ኣብ መንጎ ቤሉልን ዓሰብን ነበረ። ሓንሳብ ምስ ስታይ ምስ ገበረ፣ በቃ ሃዲሙ፣ ካብ ዓሰብ ሓሊፉ፣ ገሊኡ ንጅቡቲ ኣትዩ፣ ገሊኡ ድማኒ ካብኡ ክፋል ንየመን ዲ ኣትዩ፣ እሱ ብዙሕ ስታይ የለን፣ ግን ቀንዲ ንጅቡቲ ንሶማል ገጹ ሃዲሙ እዮም ስታይ ዝብል። ካልእ እቲ ደሴታት ነበረ ንየመን ገለ እዋ፣ ኣብ ዳህላክ ሓደ ሓይሊ ከም ዝነበረ ንዕኡ ዝመርሖ ከዓ ኣብቲ ዳህላክ ደሴታት ኤርትራዊ ከም ዝነበረ፣ ኪዳነ ገብረ ሃርያት ገለ ዝበሃል ንዕኡ ሰራዊቱ ሒዙ ሃዲሙ ንየመኑ ከይዱ የመን ኣትዮም። ኦኬ። እቲ ዝሃደመ ናህናስ ሓደ ንመን ሽሙ ጅቡቲ ዝኣተወ፣ የመን ዝኣተወ፣ ሱዳን ዝኣተወ፣ ጎረባብቲ ሃገራት ንብሎም ከዓ እዚኣቶም እዮም። እሞ ሕጂ ደኣ ካብ ሰንዓፈ ነስመራ ዘይእትወካ ንዓኻ። ጽቡቕ። ሕጂ እዚ ኩሉ ኩነታት ኮይኑ ማስ ተበገስካ ካብ ዓዲ ቀይሕ ወይ ሰንዓፈ? እወ፣ ሕጂ እቲ ጻዕቂ ውግኣት ዝነበረሉ ዕለት 20፣ 21፣ 22፣ 23 ዳርጋ ብቁጽሪ ናይቲ መዓልቲ መዓልቲ ስታይ ዝገብርና ነበረ። ሕጂ ብዙሕ ነይርና። ለይቲ ምስ መዓልቲ ሓሙሽተ መዓልቲ ካብ ዕለት 10፣ ካብ ዕለት 20 ድሓን ንበሎ ስጋብ ዕለት 25 ጻዕቂ ስራሕ ነይርና። ሕጂ እታ ዕለት 25 ንግሆ ሪዶ ምሸት ኣትዩ። ሕጂ ድሃይ ኣስመራ ባዕለይ ከይከይድ መዓት ስራሓት ኣለና ኣብ ዓዲ ቀይሕን ኣብ መንሽሙ። ዋላ ድሃይ ናይ ዓዲ ቀይሕ ክገብር ኣይከኣልኩን። ምክንያቱ ናይ ርእሲ መውጋእትን ናይ ከብዲ መውጋእቲ ናይ ኣፍ ልቢ መውጋእቲ ብብዝሒ ነይሮምና። ሕጂ ንበይኖም ከዓ ንሃብተኣብን ተወልደን ክገድፎም ኣይከኣልኩን። ብሓንሳብ ቀጺልና። ግን እንታይ ገይረ? ክልተ ሰባት ኣስመራ ዝፈልጥዋ ማለት እዩ፣ ኩነታት ናይ ኣስመራ ፈሊጥኩም ትመጹ። ውጉኣት ኣለዉ ዶ ወይ እንታይ እቲ ኩነታት? ሕጂ ከይድኩም ኢለዮም፣ ንግሆ ወጋሕታ ማለት እዩ። ከይድኩም ኣብዚኣ ቀልጢፍኩም ትምለሱ። ኩነታት ግን ኣጸቢቕኩም ስታይ ትብሉ። ኣስመራ ውግኣት ኣሎ ድዩ? ውግእ ኣሎ ድዩ? ካልእ ኣሎ ድዩ? ኢለ ክልተ ሰብ እሰድድ።